أركانات قبلي عيادات متكن بصوتي مصفيتي أركانات قبلي عيادات متكن بصوتي مصفيتي كذكر بفتي عالعيلة مالي وقعي زانتا قدلي زي مستعزري قالون دوكالي تاريخ دخيبلي سيدين يا محيطة سليلة تمسكر سيدالة فتنقي جلال وخطبر أبدي مرير قطر وصوتي كذكر مسحاسي مدينة خسر ومستنكر إتا محلل تابا تحلب أب جنبار نعفا سألعي بتصنع عريد الله زنبري براخن جزائتن قويا أب أخن كاكلتها ما يكو عترئي ربع حداي بتحدي قل قلنا رو يتخالق كابتا قوان دوب قسكا خطمت شنخ تسقامنا قلنا رو زورد شلو زبالة قدليو بيمانون كم أنا ربع حداي زن قل هاو زبالة ألفيو مدي بيتا حانتن قطعن المنقدع اتسترفك فعلا عبيت أخاوحن هتصادفنيو أب جزي سالساي ورار بعلت 13 زفلت فتصاميلو هزباو سراويت ناي مزلاق مسرح وديئو أبت ناي مودعت عردو كخون زمرصو كباب نقفا دحر معرادو سراويت سلائي اقرو سلز سعبي بتصار متقعتن دحريت مليسو مكلاخل مسمر خدلدل وسنه بتي استوسد متقعتي تبغسو سلائي كاب غوبታት نقفا تصريغو نبرو بحداي غصو تدفئ ابزو وق ازي اتحلبب اقداسي استراتيجياويت بوتا بمنبارا كتتحاز نيروا انت خوني كابزع بعلت 13 اتفلت وق اتحلبب نتقالالاي احليلا او قصصرو كاتو ترفت بزي دما حزباو سراويت نتوق اقاريصو نهم مكلاخل مسمرو تمليس عرده بدحر اخايو رابعين حمشاين ورارات زفشله تعرف شلت حمشاي ورار صلاعي بخبيت سلستحاسي حيلو بمطانو تغاديلنا 4 توارح زاكل زخونه متقعت كفصم هيكالن حزباو سراويت دما نصلاعي اصبيقون مدخام كاب قوم مكلاخل مزغو وصيو ناي متقعت تبغسو وسده علت تبغسو كلته تحساس شحنت شعات بيتين 7 شعاتن كتكون تمرصت تغلالاي محرات اب نغاسي چير ودي چير ناي كارتا تمرت تساتيف مسودئي تبغسو كوسد مدب كمزلت تغلصلو تساتفتنا ايتا كورس مستمرقو ابتي زمهارو لزنبرو طابرا كي وعلو كي حادوريوم نابدفع امريحوم نابهارتاتهم كاتون اتتصر متقعت خجمرن كا حدا خونه تغلالاي محرات اودي چير ابرجيل 77 مرح حيلي نيرو مس كوميشنر بطولاني محمد ابراهيم بمخان حيلو حيزو مس اهارتات برجيل 58 بصقاماي كنفكاتو اتن كلته مالت كالئتن سالسيتن حيلي ناي بطولاني ام دما بيماناي كنفكاتو يتمديبو اتمدقعتي بيمان بامبا دندن حرينا قبر صعدا فارنيلو مالت بتبرجيل 51 برجيل 77 برجيل 7 اسيرنالو زنبر ابوتا ايتجميرو ماكلاين صقاماين جنبار مالت كباب صرغيا نقفا نصقاماي جنبار چوغار تابان اندا دبالن كا معبالي يماناي جنبار تراي كجمر يتوسينو كلته تحساس شحن 970 وقحتا بيماناي كنف متقعت خجمر كلهم بار اب صقاماي جنبار زنبرت حيلو ودي چغير او وقع اتوتن ليت متقعت صقاماي كنف مجمرون انت خونه اتا حيلي تطابقيت ريزيرفا نيرا تغلالاي جبر اب صحاي بخروصين ودي صحاي ابرجيت 77 بطولن 3 حيل 31 كالئت غانتا كالئت مسرع ترى توقع خوينيو ابز توقع زي مستابرجيت 77 نصيعه برجيت 58 سلفت حيلي تساتيفو
بصقاماي كنف زدقع هادتات قدماي دفع صلاي افريسن نكومنتان كدودبان كلوا تحايل اغرم تسعب نبرت كومنتاك حليفكا ننارو ابزوص ناي قدم صرغيا مس بصحو تحايل نتناوق زو على هادتات برجيل 58 تدربتن سلسة تحساس ساعة سلسة ناي مشيت كا نتيبوتو كمل زهقن زنبر سراويت صلاي امكل خال تصميدو مابسيو بصبحيت نغو صلاي عقمو صبو اواهيدو صرمت قعت فنوي يخون امبر تغادلتن فتنو امكنهم متقعتهم بمقصال حساب غبو اتحالب بابصحو شعوب بلا هادتات برجيل 58 اتحالب من مقططار تدغاغام هجمات اكايدا اتحالب من بحاس كلت معال تحيال فتنو كنت تغبري يتقدمون محلل تابا شعونا اوغصت مريت عين مسحازي اتنا بغري تحالب بزنبر هادتات ابتزبصحو كحزا تحبرن مو او حدرا حيل ود چغير بصقاماي ጫፍ ያኔራ ود چغير حنت حسب مصاتو نغو متقعت قصص ስለዝኾነ ኣብ ክንዲ ሽዑ ዝጓየ ኣቀዲሙ ኣብ ቂድሙ ኣብ ዝነበረት ኩጀት ሓንቲ ጋንታ ኣሕሊፍ ክሓድር መደበ እተን ክልተ ጋንታ ከዓ ብድሕሪኣ ከም ዝሓድራ ገበረ እትሓለብብ ኣብ ፍርቂ ኪሎሜትር ኣብ ዘይነውሕ ርሕቀት ብማዕዶ ትረኣዮም ነበረት ይኹን እምበር ንግሆ ወጋሕታ ዘይከም ወዲ ጨጊር ዝሓስቦ የጋጢሙ ኣባላት እታ ቅድሚ ዝሓለፈት ጋንታ ወጋሕታን መጥቃዕት እንዳተሸባሸቡ ከለው ዘይተጸብይዎ ጸላኢ ፀረ መጥቃዕት ወሰደ እቲ መጥቃዕቲ ብጎኒ ኣብተን ብድሕሪ ዝነበራ ጋንታታት ይጀሚሩ መሬት ሓውት ኣጉዳ ወዲ ጨጊር በታ ኣብ ቅድሚት ዝሓደረት ጋንታ ይቀሰነን የግዳስ እታ ቅድሚት ዝሓደረት ጋንታ ብድሕሪያ ኣብተን ክልተ ጋንታታት ዝገደፈትሉ ቦታ መጥቃዕቲ ተወሲዱ ምስ ረኣየት ንጸላኢ ብድሕሪት ጽዕጽዕ ተኽሲ ፈነወትሉ እቲ መጥቃዕቲ ዝፈነወ ሰራዊት ከዓ በተኽሲ ናይ ዛጋንታ ናብቲ ዝመጾ ክምለስ ተቐሰበ ብድሕሪዚ በቲ ናብ እትሓለብብ ዘውፅእ ተረተር ከም ወግያይካ ኮነ እቲ ካብ ጎቦ እትሓለብብ ዝፍኖ ዝነበረ ብርቱዕ ደብዳብ ሞርተራትን ዝተፈላለየ ብረታትን ክዓግቶም ኣይከኣለን ናብ እትሓለብብ ክበጽሑ ናይ 50 ሜትሮ ርሕቀት ምስተረፎም ግን ካብ ላዕሊ ትእዛዝ መጸ ኮሚሳር ብርጌድ 58 ተጋዳላይ ሃይለ ሳሙኤል ቻይናን ብጾትንዮም ብሬድ ርክብ ትእዛዝ ኣመሓላሊፎም ዳይመንያ ዛቅሚት ሓሊፋ ዘላ ሃይሌ ናይ ብርጌድ 77 ሃይለ ወዲ ጨጊር ዶ ብልዋ ስለምንታይ በለ ወዲ ጨጊር ወዲ ገንዘቡ ማእከልነት ሃይለ ናይ ብርጌድ 58 ወዲ ጨጊር ንስኻትኩም እቲ ቦታ ይፈልጥዎን ኢኹም ንሕና ስለ ንፈልጦ ንስኹም እተው ንወዲ ጨጊር ኣይተእትዎ እዮም ዝብሉና ዘለው ንስኻ ሃይልኻ ሒዝካ ንየማን ዝርግሕ በል ንሕና ክንሃጅም ኢና ክብል ተዛረቦ ወዲ ጨጊር ትእዛዝ ተቐቢሉ ንሓይሊ ወዲ ገንዘቡ ብሸነ ኸይማን ጉልባብ ገብረላ ተዳለወ ኣብ መንጎቲ ዝነበሩ ቦታን እትሓለብብን ዓቢሩ ባሎ ንዕኡ ሰንጢቕካ ንጎቦ እትሓለብብ ምድያብ ከቢድ እዩ ነይሩ እታን እትሓለብብ ምእተዊ ዝተመርፀት መንገዲ ጸባብን ኣጻድፍን ኣብ ርእሲ ምዃና ኣንቀርያ ካብ 4 ክሳብ 6 ሰባት ጥራያ ኣብ ሓደ ግዜ ከተእቱ ትኽእል ናብ ኣዝቐነ ዕብረታት ጸላኢ ድማ ኣሎ ሓይሊ ወዲ ገንዘቡ ጋንታታት ወዲ ጨጊር ብብሬን ጉልባብ እንዳገበራላ ናብ ዘቐጣን መዳይቦ ተንቀሳቐሰት እንተኾነ ተኽሲ ጸላኢ ዝሕልፍ ኣይነበረን እቲ ሓይሊ በብተራ ኣባላታ እናሰደደት ትፍትን እሞ ትምለስ ዳርጋ ሙሉ መዓልቲ ትምርብራብ ቀጸለ ኣጋሚሸት ወዲ ጨጊር ሓገዝ ክሰድድ ተኣዘዘ ሰብ ስለዱ ብሉና ኣለዉ ብሉ ራድዮ ኦፐሬተር ክንደይ ትሰደልኩም ሓንቲ መስራዕ ወዲ ጨጊር ሓንቲ መስርዕ ለኣኸ እታ ዝተላእከት መስርዕ ናብቲ ኣሸጋሪ ቦታ ኣተወት ኩላ መስዋዕትን መውጋዕትን ኮይና ኣይተመልሰቶም ደጊሙ ካልእ መልእኽቲ መፀ ሕጂ ከዓ ካልእ መስርዕ ስለዱ እታ ቀዳመይቲ መስርዕ ከ ሓተት ወዲ ጨጊር ደዓል ናታ ፀብፃብ ክንነግረካ ኢና መስርዕ ጥራይ ስለድ ካልአይቲ መስርዕ ተዋፂኣ ተላእከት እዚኣ እውን ከምታ ቀዳመይቲ መስርዕ መውጋዕትን መስዋዕትን ኮነት ሳልሰይቲ መስርዕ ሰዓበት ለውጢ የለን እትሓለብብ እንተሒዝካ ኣብ ሩባ ሓዳይ ዝነበረ ሰራዊት መካይንን ኣፅዋርን ጸላኢ ተደምሲሱ ማለት እዩ ስለዚ እቲ ውግእ ወሳኒ ብምዃኑ ነቶም ተጋደልቲ ናይ ሞትን ሕያትን እዩ ነይሩ ተጋዳላይ ሙሳ ኑር ሁሴን ሙሳ
مستاود شجير زبقسا سالسيت مسرع زنبر أبال نايت حيلي نيرو اتا مسرع أبالاتها ببتارا الناس سردت نلعلها لتسعات فرق عن زخون بتحيزات زنبرت بومباتات تواقعت قنا يسلطان كسارا مس بزحي لعلوت حالفت اتمتك عطخو قارص عززو الو على علي هو بركة عمل هذا سمعني بزلها خنقا بفتحوا قلو او حزلني هذا عركي بفتحوا قلو وحزلن الو على هذا سمعني مريت كبدا ادقو يا زلزلة بعد خلت تتقميها الو اسمرا مرحبا بركة هو بركة سمعني اسمرا ابدا لغا سمعني زغني هذا اللغة ما يزمدنا اللغة سريم كابزمنا يقول قالوا خادم سقالاتي فعليهم ومريت ابدات بخير اسلزلا بعد خلطة تقاميها تاب مطر مسوعة الموقعة زقات مع أهالي تقالالاي موسى اسم سيخاب تختواق قلو زوع على تبوتا خطوات سنكلا دمس كنجي تسمعي تقالالاي موسى يرقي زوع أقارو بخبير سلزو قصرخاء ناب حكمنا توسلي زبزح أبالات نايتا مسرعقن ناب بروتو تملسو حموش تتحساس بخمس عينة وطرح حلفت سألعون مسمسي أبداق ممود دابن بالعروقاتن قد تتصميدو تبزي عرفت تزفنو وزنبره دبدابن تخصن استفلا لي براتاتن النازح على خدي صباحيت تمتقعت وقحتا جمرمو قبر مرسي صراي كابتناي كلمو معالت استعصاطفا كوني تقادلتنا تتصرف وريدوم بسياف تطويون كتقعو كان تفتنو صار متقعت تصلاقن هاسيا وردلهم يتحلب بزح واغا تخفيلوا خبقع فتصيما سلازقبصت قدو مقيرا قداس خوينو ترخبه عزاز جنبر نعفا تقرالاي على سيد عبد الله زرقبهم لعلوت وتهدراويان عزاز تساساتفو اخيبا تقبره اب كندب قدميت بقولا قلنارو بسطر تطويخا نصالا بدحريت متقعو ابزبل وسانه دما تبصحه اتفلين مستيراون امام كا عزاز برجيد 58 تقرالاي اسياس ود فلانسا خمرحو حلفنت توهبو بتحبريتان اتم زملكتهم عززت حيلتا طرحتم حلالفه مرحبا طولني ود محمد بتحبريتان مسبصحو بقطتا مسمرح حيل ود چجر يزتيو تغارالاي قبر اب صحاي ود صحاي زنبر احادو تبقس كتبها لكلا ابالاتانا بي مخانو ما يتنغرومن كم ترى توقعتنا بي مخانو ما يفلط انبر بعلاو قمتات كم موساد جن زدرتو ما ينبرن قالوا لصلا ابشنخنا رو وفيرو خوينو ويس نحنا انا بناره تطوينا اتحلبب كناتو قمتاتهم تلواوطو اتمستر زغلصو لدقيق مس اخله ود محمدن ود شجيرن بحبار نتحيل اكيبهم بولو بصوت بقولا قلنا رو تطوينا بقرا بينا اتحلبب كنتقعي مدبنا سلاز كل دلو يخون ذا اكل بومباتات ايتي عطا مخنياتو اطوار تقبلنا امداد يبلنا اتحلبب كا خنقدفا يكوننا بلوهم مريت عين ام محزو اتوم عطات تقادلتي تداليلهم صنه عدق سنقنا العلم توغسو ناب قولا قلنا رو نمصح يتشلو زبلا صادف كتوردل لكا دحريو نوح توعيسك اخانا بقول اتبصح مرحتو غعزو نتو بوتا خن كبدي ايدهم سفلطو ابالا سلايم نيرم دحرنا يملو اليتو غعزو اتم بدحريت كتقعس تمدب اهورتات قولا قلنا رو هدين اغاو غحتا قد بصحا شو عبت تحساس وغحتا مرحنا يتسرحت ازاز برجير ود فلانسا كم مرحت حيلتات على اكي وحصي مبرح هابه متقعت انت جميرنا دو موبايل يلن
ሕጂ ሰራዊትና ብጉዕዞ ደኺሙ እዩ ዘሎ ካብ ጎን ላዕሊ ካልእ ጎቦ ተደይብካ ሂጆም ክትብሎ ግብራዊ ይኮነን ንፀላእ ከነድመዓሉ እንተኮይንና ሰራዊትና ክዓርፍ ኣለዎ ኣብ ውሽጢ መስመር ፀላእ ኣቲኻ ክትዓርፍ ግን ፀገም እዩ እንተሪእና ክትኩሰልና እዩ ንሕና ከዓ ክትኩሰሉ ክንግደድ ኢና እዚ ድማ ነቲ ምስጢር ዘቃልዕ እዩ ፀላእ ዋላ እኳ ንሕዳይ ገፁ እንተተኸብኮበ ሻዕብያ ካብ እትሓለብብ ክምለስ እዩ ዝብል ተስፋ እዩ ንኺሱ ዝዋጋእ ዘሎ ስለዚ እዚ ተልእኾ እዚ ናይ ሞትን ሕየትን እዩ ኣብዚ ስንጭሮ እዚ ኢና ትኸዊልና ክንውዕል ዋርድያታት ከዓ ማእከልነት ሓይልን ጋንታታትን ባዕልኹም ኢኹም ትኾኑ ክብል ተዛረቦም ኣብታ ከዕርፍላ ዝተመደበት ፀባብ ሩባ 5 ሜትሮ ትርብዒት ኣቢላ እትኸውን ንእሽተይ ቀላይ ነበረት እዘን ሓንቲ ናይ ከቢድ ብረት ሓይሊ እትርከበን 7 ሓይልታት ኣብዛ ፀባብ ሩባ ተጨቃጭቀን ከም ዘዕርፋ ተገብረ እቶም ብከቢድ ጉዕዞ ዝደኸሙ ተጋደልቲ ካብታ ቃላይ ማይ እንዳተጠቐሙ ዕሪፎም ወዓሉ መሬት ምስሊ ምስ በለ ከዓ ሰገም እናበሉ ነቲ ጠላዕ ጎቦ ተሓለብብ ብኹሊቱ ክድይብዎ ጀመሩ እቲ ሓያል ጎቦ ግን ቀልጢፍካ ዝውፃእ ኣይነበረን ድምፆም ሓቢኦም ግዜ ተኸታቲሎም እናኸዱ እናዕርፉ መሬት ወገግ ክብል ከሎ ኣብ ዝባኑ ሰንሰለታዊ ኩጀታት ዝነበሮ ጎቦ በፅሑ እተን ሰለስተ ሓይልታት ናይ ብርጌድ 58 ቀዳመይቲ ኣጥቃዒት ካልአይቲ ሳልሰይቲ ተባሂለን ክምደባን ከለዋ ሓይሊ ወዲ ጨኪር ምስታ ካብ ብርጌድ 51 ዝመፀት ተደራቢት ሓይሊ ተኣሳሲራ ብድሕሪ ሓይልታት ብርጌድ 58 ተሰለፈት እቲ ምጥቃዕቲ በታ ቀዳመይቲ ሓይሊ ናይ ብርጌድ 58 ጀመረ ፀላኢ ኣብቲ ነዊሕ ሰንሰለታዊ ኩጀታት ናይ ጎቦ ተሓለብብ ይዓሪዱ ነይሩ እታ ቀዳመይቲ ኩጀት ምስ ሃጀምዋ እቲ ኣብኣ ዝነበረ ሰራዊት በታ ሃንደበታዊ መጥቃዕቲ በርጊቡ ብዙሕ ክዋጋእ ኣይከኣለን ናብ ሩባ ሓዳይ ገፁ አንቆልቆለ ቀፂሎም ነታ ካልአይቲ ኩጀት ኣጥቅዕዋ ኣሰር ናይታ ቀዳመይቲ ሰዓበት ኣብታ ሳልሰይቲ ኩጀት ግን ፀላኢ ነኺሱ ስለ ዝተዋግአ ነዊሕ ተረባረቡ ኣብ መወዳእታ ግን ኣብኣ ዝነበረ ፀላኢ እውን እጫ ናይቶም ቅድሚ ዝተጠቕዑ ተኸቲሉ ናብ ሩባ ሓዳይ ገፁ ከም ዝፀድፍ ተገብረ ተኾነ ፀላኢ ጠቕሊሉ ናብቲ ሩባ ይወረደን ነዚ ስትራቴጂያዊ ቦታ እዚ ብቐሊሉ ክገድፎ ዝኽእል ኣይነበረን ዳግም ተወላዲቡን ሓይሉ ብቁልጡፍ ደሪቡን ዝተመንዝዐ ቦታ ንምምላስ ቁልጡፍ ፀረ መጥቃዕቲ ፈነወ ነዊሕ ዝዓረደሉ ቦታ ብምዃኑ ካብቶም ተጋደልቲ ላዕሊ ኣፍልጦ ናይቲ ቦታ ነበሮ በዚ ብልጭው እዚ ድማ ኣብ መንጎተን ዘጥቅዓ ዝነበራ ሓይልታት ብርጌድ 58 እተን ብድሕሪት ዝስዕባ ዝነበራ ሓይልታት ብርጌድ 51 ብርጌድ 77 ዝነበረ ጋግ መዝሚዙ በቲ ከም ከብዲ ኢሉ ዝፈልጦ ስንጭሮ ኣብ ማእከል ብምእታው ናብ ክልቲአን ኣንፈት መጥቃዕቲ ከፈተ ነታ ቀዳመይቲ ኩጀት ድማ ተቆፃፀራ ነተን ድሕሪ ዝነበራ ሓይልታት ስለ ዝገዝዐን ነተን ቅድሚ ዝኣተዋ ሓይልታት ዝኽርድን ኩነት ተፈጥረ ኣብቲ ብርቱዕ ወግእ ተወጊኦም ዝወደቑ ብፆት ስለ ዝነበሩ ተጋደልቲ ውግኣት እናኣለዮ ክከላኸሉ ፈተኑ ውግኣትን መስዋእትን ቀፀለ ኣብተን ቅድሚ ዝሓለፈ ኣሃዱታት ብርጌድ 58 ሸሪፎ ዝመርሓ ሓንቲ ሓይሊ ንድሕሪ ተመሊሳ ምስቲ ክኽርድኖም ዝፍትን ዝነበረ ሰራዊት ፀላኢ ምስ ገጠመት ግን ቁሩብ እፎይታ ተረኽበ ይኹን እምበር ሽዑ እውን ሰራዊት ፀላኢ ኣትኪሉ ዝዋጋእ ዝነበረ ሙሉእ መዓልቲ ድማ ኣብቲ ሰንሰለታዊ ኣኽራናት እትሓለብብ ከቢድ ምርብራብ ወዓለ ከባቢ ሰዓት 4 ናይ ምሸት ምስ ኮነ እተን ተጠባበቕቲ ተባሂለን ድሕሪ ዝተረፋ እሞ ሰራዊት ፀላኢ ኣብ መንጎኣት ቆሪፅወን ኣብ ብርቱዕ ውግእ ተፀሚደን ዝወዓላ ሓይልታት መንገዲ ከፊተን ብዘብዘብ ነተን ቅድሚት ሓሊፈን ኣብ ደርኩኺት ጓል እትሓለብብ በፂሐን ዝነበረ ኣህዱታት ብርጌድ 58 ከርክባ ተጓየያ ኣብዚ ውግእ ዝወዲ ፀሓየ ዝነበረ ኣሃዱ ከም ሪዘርቫ ድሕሪት ኮይና እግሪ እግሪተን ቅድሚኣ ዝሃጅማ ዝነበረ ሓይልታት እናመረሸት ከላ ፀላኢ ብድሕሪት ኣኳሊሙ ክጥወያ ፈቲኑ ነይሩ እቲ ኣሃዱ ናብቲ ቀንዲ ጎቦ እትሓለብብ ክትበፅሕ ገና ናይ 1 ኪሎ ሜትርን ፈረቓን ዝኸውን ርሕቀት ተሪፍዋ ነበረ ብዙሕ ዘለዎ ሰራዊት ፀላኢ ገጢምዋ ምስኡ ከዓ ብርቱዕ ደብዳብ ናይ ነፈርትን ሞርታራትን ብሓደ ሸነኽ ነቲ ብድሕሪት ካብ ሩባ ሓዳይ ዝደየበ ሰራዊት ክትከላኸል በቲ ካልእ ነቲ ብቅድሚ ዘጥቅዓ ዝነበረ ፀላኢ ክትመልስ እቲ ምርብራብ ክሳብ ዝመስእ ቀፀለ እቲ ውግእ ኣብ ሰንሰለታዊ ተረተር ይካየድ ብምንባሩ ዘገላብጥ ቦታ ኣይነበሮን ካብ ጫፍ ናይ የማናይ ፀድፊ ናብ ጫፍ ፀገማይ ገደል ዝነበረ ስፍሓት ካብ 60-70 ሜትሮ ዝሓልፍ ኣይኮነን ከተስፍሕ እንተኾንካ ንሕዳይ ወይ ንናሮ ኢኻ ክትፀድፍ እቲ ዝነበረ መራፂ ንናሮ ዘገምግም ተረተር ሒዝካ ምምካት እዩ ኣብ ከምዚ ዝኣመሰለ ውጡር ኩነታት ኩሉ ተጋዳላይ ሓላፊኡ ተራኡ
عقمو خساب تنقق كراغارة قدن نبري انت زي كوينو نطفعتك ايو نتوقع زمرحن زواهدن زنبرة ود فلانسا قدا أبكبد الصلاعاتين كله بعقلن هدأتن يونتن حيلتا زواهدن نيرو بزدما كلنا حلحلو عجوغا إنها تبها عليه استوقعوا بصوتو أما أكلو حيزو بتبعاتي الراغارة نبري وقعت كابت زنبرو بوتا ناب تحت خطور دم مس زنبرن عين فرتن كال إن دبدبات زكاء راي نبرن بتشلو زبالة جدل وقوء باريلا تسكين كاخت ورن فتان كمي جركا كبدت نايتو وقع لعل نبورنا خونا كده اتم وقعات بصوتو متاخوسك قيرو كاب انفتت ابزبللو حديقوم مزخرو زلو እና መሰሎም መጃኹም ብጾት አብይት ጸላይ ትግደፉና አዳጉሙና ይብሉ ነበሩ ምድር ምትጸልመተ ባህሩን በጊዲኡ አንቃጽ ተራ ነበሩ ወርሒ ነበረትን ክብዝ በለ ጸልማት አብረይስኡ ግመም ስዕፍፍቱ ተወሲኽዎ ነበረ በቲ ዝወረ ነበረ ዕፍፍታ እቲ ዝዋጉኡ ዝነበሩ አጻድፍ ቦታታት ሸታሕታሕ ፈጠረ በቲ ጸልማትን ኣብቲ ቦታ ዝነበረ ጽዑቕ ወጣቁጥን ጸላይ አበይ ዓሪዲ ከላኸል ከም ዘሎ ዘይፍለጠሉ ኩነት ተፈጥረ ኣብ ከምዚ ዝኣመሰለ ደልሃመት ግን ድምጻ ዝሓብአት ብረት ተጋላላይ ኣይነበረትን መጥቃዕቲ ይቕጽል ነበረ ሰዓት 11 ናይ ምሸት ኣቢሉ ጸላኢ በቲ ዝገጠሞ ከቢድ መኸተ ግዲ ተዳኺሙ እናሻዕ ዝፍጽሞ ዝነበረ ጸለም መጥቃዕቲ ዳርጋ ደው ከብሎ ተራእየ ነዚ ኩነት ብምዝማስ ናይ ወገን መጥቃዕቱ ብዓጸፌታ ቀጸለ ተጋላላይ ንጸላኢ ቁሩብ ደፊኡ ንቕድሚት ምስ ቀጸለ ሓንቲ ጸባብን ብየማነ ጸጋም ጠልፊ ዝኾነት ዓቐብ ተገቲራ ጽንሓቶ ከውሕያ ንዓረጊጽካ ምሕላፍ ከኣ ግድም ኮነ ጸላኢ ነዛ እንኮ መዳያይ ወይ ፈልጣ ብምንባሩ ኣብ ልዕሊኣ ኣብ ዝነበረ ኩጀት ረሻሽ ብራውን ኣሲሩ ነበረ ተጋደልቲ ነዛ ኣዝያ ፈታኒት መንገዲ ናህር ወሲኹም ክሓልፍዋ ፈተኑ ክልተ ሰለስተ እናኾኑ ክሰግሩ እኳ ይህቁም እንተነበሩ ኣብታ ቦታ ኣሲሩ ዝነበረ ብረት ጸላኢ ዝሕልፍ ኮይኑ ተረኽበን እቶም ፈለማ ክሰግሩ ዝፈተኑ ሓኪም ሓይሊ ተጋዳላይ ኢሳቅ ምሳልሳይ ርእሱ ነበሩ እቶም ክልተ ተሃሪቦም ኣብታ ቦታ ወደቁ ኢሳቅ ግን ጥይት ብራውን ምስ ሃረሞ ኣብታ ናይ ሕክምና ሳንጡቕ ዝነበረ ባንዴጅን ወረቓቕትን እናተባታተነ ናብቲ ሃው ዝበለ ጸድፊ እናንሳፈፈ ክወርድ እንከሎ ኣዒንቲ ተጋዳላይ ወዲ ፀሓየን ንጾትን ከቢድ ሓዘን እንዳተሰምዐን ኣፋነኦ ተጋደልቲ በቲ ዝረኣይዎ ዘሰንብድ መስዋዕቲ እኳ እንተጓሃዩ ነቲ ተካል ተረተር ዋጋ ክኸፍሉ ንምሕላፉ ካብ ምፍታን ግን ድሕር ኣይበሉን ኣብ ማእከል እቲ ተኽሲ ኣብ ዝተረኽበት ናይ ሰምታ ህሞት ብናህር እናውየኻ ምሕላፍ ከኣ ከም ኣማራፂ ተወስደ ገለ እውን በቲ ጸድፊ ቀስ እናበሉ ብሜላ ተሓናጊሮም ዝሰግሩ ነበሩ ከም ዘይስገር የለን ነዚ መስገደል በዲሆም ኣብ እቲ ሓለብ በፂሖም መስተናብኡ ዝጸንሐ ኣህርታት ብርጌድ 58 ተረኸቡ ኣህርታት ብርጌድ 58 እውን ኣብ ከቢድ ምርብራብን ተጸሚደን ውዒለን ሓንቲ ጋንታ ክትኣቱ መሊሳ እታ ካልእ ጋንታ ክትስዕብ መሬት ኣብ ምዕራቡ እተን ኣህርታት ተዳኸማ ካብተን ድሒረን ዘርከባ ሓይልታት ሓንቲ ሓይሊ ናይ ብርጌድ 51 ንሓንቲ ካብተን ክዋጋእ ዝወዓለ ሓይልታት ከተብርእ ኣተወት እቲ ሓለብብ ግን ብቐሊሉ እትብዳህ ኮይና ይጸንሐትን ኣዝያ ተሪራ መሬት መስዩ ምጥቃዕን ምክልኸለን ግን ኣየቋረፀን ንፍርቂ ለይቲ ኣስታት ፍርቂ ሰዓት ምስ ተረፎ ሓይሊ ወዲ ጨጊር ተርታ ኣኺሉን ምህጃም እናተዳለወት እንከላ ኣዛዚ ብርጌድ ወዲ ፍላንሳ ኣብ ከባቢኡ ዝነበሩ ሓለፍቲ ፀዊዑ እሞ ብጾት እዛ ኩነታት ትጽንክር እያ ዘላ ህልው ዓቕምናን ዓቕሚ ጸላኢናን ብምዝዛን ንግዚኡ መጥቃዕትና ነቋርጽ ንግዚኡ መጥቃዕትና ቋሪጽና ስዋኣትና ቀቢርና ውጋኣትና ሒዝና በቲ ዝመጻናዮ ጎላጉልና ይናሮ ጌርና ክንወጽእ ክንግደድ ኢና ምዝ ዘለና ዓቕሚ ጽባሕ ክንቅጽል እንተፈቲና ብፍላይ ነፈርቲ ከቢድ ሓስያ ከውርዳልና እየን ስለዚ ሓንሳብ ኣብዚኣ ሓንሳብ እሞ ኣብዚኣ በለ መራሒ ጋንታ ወዲ ፈቐዱ ኣራይ ተዛረብ በለ ወዲ መሓመድ ዳይ ክንምለስ ክንብልሲ ብፈንጅን ደብዳብን ክንስዋእ ኢና ኣብዚኣ እናፈተና ምስዋእ ትሕሸና እተን ካልኦት ሓይልታት እምበር ንሕና ኮ ገና ይፈተናን ክንፍትን ግደፉና መራሒ ሓይሊ ምሕረት ኣብ ወዲ ጨጊር እውን ተመሳሳሊ ሓሳብ ይነይርዎ ምስ ወዲ መሓመድ ድሕሪ ምዝራብ ከኣ ናብ ወዲ ፍላንሳ ቀረቡ እሞ ሓይልና ብምልእታ ዘይንፍትን እያ ትብል ዘላ ክንፍትን ዕድል ዘይትበና በልዎ ወዲ ፍላንሳ ኣመዛዚኑ ሓሰበ ወሰነ ከኣ
حراي بصوت نفتن كابلكم صباح وقحتا خنهجمينا كبل ملسلهم ليت مسكونه قمه قنطيطو كواخبت ملح بلو اتم كاب ود فلانسان كابتم مرحت حيلتا زنبرو بوتان فنتت يلم زنبرو ود صحيين بصوتون اتم حلفتي اتم زطقعو يدالو ورح مسوطت متقعت قصليو كبهالو مسمعو بحاجوس تطمامتو كابتن سلسة غانتاتات 15 زغونو معتات تواصيون كهاجمو تدالو مو كساب ورحت وصع عريفهم كصنحو تحبرهم ود صحيين بصوتون عبد زحلن شفقان تغنبو ورحي كينو مقلقال لعل غصا مسان كعررت مدرسه سماي برحو بله اتو معرفو استباهلو تغادلتي تنس تبغس زبل دمص حلافي سميعو بتكبلو ناب 10 تحساس ابزو غحليتي كباب ساعات حده ارتجين بريناتن زحازو تغادلتي نتاك تهجم سدالوت مسرع غلباكو غبرلا تدالو ابالات نايتا مسرع كا زاكل بومباتات الحزم تقربوا كلمه وغاسم مرح غانتا ود فقادو بومبا دربيكم مسالقاكم من ابتا بتا كوف كيتبلو دبدابكم مصاكم يو انت تسكيفكم من مس انت تحيسكم صدفو بمبال افانوم والله تودش اربيجيتاتن بريناتن ادمصو اتا مسرع هجمت اتوجون قلطافن نبرن يرو برقاو متقعتي كونه خا بنوغو سليطو كابتن برجير 58 قديمو حيزوم من زنبرو بوتاتات قبل على زباننا تقدم يتابع تسقلو مسراوي صلاقي كابتاتابا مساصلفو كمتا استبحلوا اب اكفت يبلو ددحرتو زحدو تهدرات قلمت هاتف دحريهم مرترات صلاقي بصعق كزنب جمره حزنايا زينا مورال دمصي حقاله مرح حيلي ددحريهم صعاير كابتي زنب زنبرو مرترات مسكلا ان ملطه كركوم زينا كيان كله خا متحس قال اتتابا زبسر دمصي ابي اذانو قاله إذا تقص مرتار زب مسبلة إذا نسترف حيلتات صعبة إذا قديمة متسألة إذا تحيزاز وردت أهادو سراوي تسألة أب تسأل في إنه قايت اقرت حلب ببتسحت إذا نكالو أتحادتات مستفح بتنزقاتو سراوي إنها تتخصى ناب كساد اتحلب تقلق لا ودج أجير رادي ركباب أذن لتفا لعلو تحلف تخاء اتعيو طبق كم زنبر حبري حراي قرم أبي بتحكا ترى تحلب بودي إيه ناب كساد سجر اللهو حراي قرم قصرو قنا تقبلوا كابت تابات سوءاتنا خير علنا هنا تمريسنا أبتا سالسي تزعبي تابا سنكر زبالة من ربراب نقل ساعتات قصلي يخون بر سراوي تسلاقي ببقرب هذا شدش كبل جمره تقاللت نقال تحلب بسجيروم كنت كسار قويا استحاوز متقعت قصلو اتن مشانا كلميت نابت حلب بزقسقس حيلتات برجيل 58 تنون حيال متقعت فنوا سلاقي بقدمين بدحريت تقرقرو نتحلب بتصفى بزقوره صعينتو طمتا فحبت تنزقاتو سراوي تخا ناب قلاقل حداي قصص صدفه اتحلب اب ايتزاو سراويت مقتوا مسحررو نتي كابت حلب من دحريت ابروباتات حداي دوكينو زنبره امدادون ابو زنبره خالق نبرتنا اصوارون مكاينن نمقصال توايه روب حداي اب كرسا اساتو غمرات تفق زلا خساب تمثل بحون بارعن تناوصت نتن بدحري زاتوا حيلتات مريحو غوبو اتحلب زبصح ود فلانسا مستم قلمو كوينوم نتن زهاجم حيلتات زمرحو زنبره حلفتي اب زبانتو بزح واغا استخفللو كرتا بات حلب تراخبمو ناين قحقوسنا سلامتا تلاوطو اتون وقات اب كندنا بنارو نبرو بحداي كم زوردو تغبري ابو مكاين تصعينوم ناب حكمنا مرحو ابز صنكرو وق تغادل تدقنستيو نتوق اباريلا تسكين كاهتورد ازيا صقام اصادف وقات بصتن ان تسكمان ان دغفان ينوريدنو اتنشعو اب حيلتا زنبرا زبس حدقنستيو اتندسم كامبوديان فيتنام زفلطا معتا تغادلتي نيران دحر متحازت حلبب متقعت بحيال نهر قصله اتنا كبين من ربراب زقني حيلتات قالنتن زي تقصلا مكايننا صوارن كابيت صلا خنا غفا قالنا حصير غزي عريفن نفسن كفقدا عدل توهبنمو حيل ودي جاجير كابتن زعرفا كونت ابالاتا خا قالي امد لايك يا كداونتي قالي ابس قطلاتاتن كل مغبنا مفتاش تصمدو
ገብረ አወድ ፀሐዬ ካብቲ ዝረኸቡ ኣስቃጥላታት ወሲዱ ነፍሲ ፈቐዶሞ ነታ ካብ ናይ ፊኖ ክሻ ዝተሰፍየት ብዙሕ ኣዋርሕ ካብ ነፍሱ ዘይተፈለየት ሓፃር ስሩዕ ጠመታ ፈለማ ነዊሕ ስረ ተባሂላ እያ ተሰፍያ ምስ ግዜ ብረሃፅን ርስሓትን ምስ ማህመነት ግን ቆሪፁ ናብ ሓፂር ስረ ቀይርዋ ነቲ ዝረኸቦ ሓድሽ ወተሃደራዊ ክዳን ርእዩ እናስተንተነ ነቲ ነዊሕ ዘገልገለቶ ስረ ካብ ኣካለቱ ኣውፅኣ ክዳኑ ቀይሩ ካብ ዘይንቡር ናብ ንቡር ኣልባሳት ምኽዳን ተሰጋገሩ ኣባላት እታ ሓይሊ ንሓፂር ግዜ ምስ ዕረፋ ተበገስ ኮነ ሩባሩባ ሕዳይ ንቅድሚት ዘብዘብ ከባቢ ሓራስ ሓርማዝ ብዝበፅሑ ካብ ተረፈ መረፍ ሰራዊት ደርግ ናይ ዓቕሊ ፅበት መኸተ እኳ እንተጋጥሞም ግብረ መልሶም ዘላዝብ ኣይነበረን ወተሃደራት ደርግ ከዓ ገለ ኣብ ማኪና ተሰቒሎም ክሃድሙ ገለ ኣንፈቶም ኣጥፊኦም እግሮም ናብ ዝመርሖም ክጎዩ ተራእዩ ወዲ ጨጊር ንሓንቲ ክትሃድም ትዳናድን ዝነበረት መኪና ምስ ብፀቱ ጎዩ ተፀጋዓ ናብ ጋቢና ቀሪቡ ውረድ ውረድ በሎ ነቲ ብኽቱር ራዕዲ ሃልዋ ተኸጥፍእ ዘቐረበ ኣውቲስታ አልወርድም ሞት ይሻለኛል ግደሉኝ ኣይወርድን ሞት ይሕሸኒ ቅተሉኒ ናይ ተስፋ ምቑራፅ መልሲ ሃበ ውረዱ ኢድኩም ሃቡ ኣይነቐትለኩም ኢና ኢድኩም ሃቡ ጥራይ አልወርድም በለት ወተሃደር ወዲ ጨጊር ትዕጉስ ተፀንቂቑ ናብቲ ጋቢና ደይቡ ነቲ ኣውቲስታ ብሓይሊ ጎቲቱ ከውርዶ ክብል ሸተት በሎሞ ኣብ ትሕቲ ብርኩ ተዓፂፉ ናብ መሬት ወደቐ እቶም ካልኦት ብፆቱ ብወዲ መሓመድ እናተመርሑ ነቲ ኣውቲስታን ካልኦት ዝተበታተኑ ወተሃደራት ማሪኾም ኣብ ምፍታሽ እተን ፀላኢ ራሕሪሕዎን ዝኸደ ዘይተቓፀላ መካይን ኣተዉ ወዲ ጨጊር ከዓ ብብፆቱ ተደጊፉ ነታ ዝመለቐት ብርኮ ንምፅጋን ናብ ሕክምና ኣምርሐ እተን ሓይልታት ኣብቲ ከባቢ ሓዲረን ናብቲ ንፅባሒቱ ወጋሕታ ዝቕፅል መጥቃዕቲ ክሳተፋ ተበገሳ ሳህለ ዝመርሓ ጋንታ ከዓ ፈልፈል እናበለት ንቕድሚት ተወንጨፈት እታ ኣብርሃምን ዓፋንን ዝመርሕዋ ካልእቲ ጋንታ እውን ብድሕሪኣ ሰዓበት ተቐዳመይቲ እናተሃንደደት ዝኸደት ጋንታ ኣብ ከባቢ ዓሸሩም ኣብ ዝተፀጋዓትሉ ግዜ ሃንደበትን ፍጹም ኣብ ሓሰባ ዘይነበረን ከቢድ ኩነት ኣጋጠማ ንፀረ መጥቃዕቲ ካብ ኣፍ ዓበት ተሃንዲዱ ዝመፀ ሽሾ ሰራዊት ፀላኢ ጎፍ በላ እታ ብድሕሪ ዝነበረት ጋንታ ጌና ኣይተደረበትን እዞም 20 ዝኾኑ ኣባላት ናይታ ጋንታ ንብርጌድ ሙሉእ ሰራዊት ፀላኢ ክከላኸሉ ዝኽእሉ ይነበሩን እቲ ጉልባብ ዝህብ ኣሃዱ ኣብኡ ኣይበፅሐን እቲ ጉልባብ ዝህብ ኣሃዱ ኣብኣ ክበፅሕን ቦምባታት ኢድ ክጅምርን ድማ ሓደ ኮነ ብዝለዎም ሓይሊ እናተተኸሱ ንፀላኢ ክመልስዎ ፈተኑ ፃዕቂ ተኽሲ ንመሬት ኣናወፃ እዞም ሒደት ተጋደልቲ ዝነበሩ ዋታባ ተታሕዘት ብታሕቲ እውን ፀላኢ ናብ ኦንጎፂ ህንደት ስለ ዝነበረ መውፅኢ ነበሮምን እቲ ኣሃዱ ኣብ ከቢድ ወጥራ ኣተወት ብዝሒ ዝነበሮ ሰራዊት ፀላኢ እታ ጋንታ ዝነበሮ ተኩጀት ምስ ተቆፃፀረ ነቶም ኣብ ከበባ ዘእተውዎም ተጋደልቲ እጅህ ወደላይ ክብሎም ጀመረ እዚ ኩነት እዚ ንኹሉ ተጋዳላይ ብፍላይ ከዓ ንመራሒ ጋንታ ተጋዳላይ ሳህለ ዝፅውር ኣይነበረን ኢድካ ንፀላኢካ ምሃብ ሞት ይሓይሽ ብዝብል እምነት እናተታኸሰን ከሎ ድማ ኣብ ግንባሩ ተወቂዑ ወደቐ ኣብ ከባቢኡ ኮይኑ ዝተኾዝ ዝነበረ መራሒ መስርዕ ተጋዳላይ ዘርእዝጊ መስዋእቲ ናይቲ ተባዕ ብፃሂቡ ዝረኣየ ዓቕሊ ገበረን ፀላኢ ነቲ ከበባ ኣፅቢብዎ እዩ ተጋዳላይ ዘርእዝግን ካልኣዩ መራሒ መስርዕ ተጋዳላይ ገብረ ኣማንን ምስታ ዝኣምኑ ለሓቂ ተፋጠጡ ፀላኢ ከይሓዞን ከሎ ሓደ ድሕሪ እቲ ሓደ ርእሰ መስዋእቲ ፈፀሙ ተጋዳላይ ገብረ ኣብ ወዲ ፀሓየ ዝነበራ መስርዕ እውን ካብቲ ሓደጋ ይምለጠትን እቶም ዝተረፉ ውሕዳት ኣባላታ መስርዕ ኣብ ምክልኻል እንከሎ እያ እታ ድሒራ ዘርከበት ካልአይቲ ሓይሊ ፀረ መጥቃዕቲ ከፊታ ነቲ ኣኽቢቡ ክሕዞን ዝፈተነ ሰራዊት ፀላኢ ኣባሪራ ዘድሓነቶም እቲ ዝገጠሞም ሓይሊ ከዓ ብቐሊል ዝምለስ ኣይነበረን እቲ ውግእ ቐፀለ ወዲ ዳንኤልን ማእከልነት ሓይሊ ክብሪ ኣብ ጣዕዋን ዝርከብዎም ብፆት ምስቶም ፀኒሖም ዝተደረብዎም ተጋደልቲ ኣብታ ተረተር እናተደፋፍኡ እንከለዉ ምስቶም ፀኒሖም ዝተደረብዎም ተጋደልቲ ካብታ ተረተር እናተደፍኡ ከዱ ብሓንቲ ስንጭሮ ንታሕቲ እናወረዱ ከዓ ሓንቲ ዓባይ ከውሒ ረጊፆም ናብቲ 10ታት ሜትሮ ዝንውሓቱ ኣፃድፍ ሓደ ድሕሪ ሓደ እናዘለሉ ተነቕቱ ኣብ ታሕቲ ሕፃ ስለ ዝተቐበሎም ግን ብዙሕ ኣይተሃሰዩን ሓደ ብዕድመ ድፍእ ዘበለ ኣባሎም ተጋዳላይ ግን ከይዘለለ ተረፈ ውረዳ ጆኻ ክንፅበየካ ኢና ደሓንኪዱ ዞም ደቀይ ንስኻትኩም ጥራሕ ቀፅሉ መለሰሎም ኣይቀበፁን
انت ورده تتصبيو اي مصد كابتا زنبرا بوتا زقالحت بومبا زلعله تدرونا انقعريروم رايو بصايوم ابيت صراي كاب زودق نوصوتي كاب زشجر يلو بومبو كم زفنجرا تردقوم بحزن لبوم بتحتي كاب صلاي ادراغات ايت እና ተተኮሰሎም ንሩባ ገጾም ሃተፉ እቱ ወግ እልጁን ቀጸለ አመወዳታ ግን በሐያል መኸተ ተጋደልቲ ሰራዊት صلاي ዘፈለ ሰዓት 4 ናይ ምሽት ምስኮነ ድማ ንድሕሪት ናብ ጎላጎላ ፍዓሎት ገጹ ተመልሰ መጥቃዕታው ተበግሶና አፋ በአንጸባራቅ ዓወት ህዝባው ሰራዊት ተዛዚሙ በድሕሪ ዚ ብርጌድ 77 بمبراق كاب عشروم أبزركب ترتر برجيل 7 معراب كاب عشروم برجيل 51 شمنتن كأ أب كاب عشروم عردا كساب دروش هاد شاي ورار دما كم قوام بوت أنحيزن أتصنحا نتام حلل تابقت حلب بدحري أنقرن أبز خيتي تقص زي حلف بالحين توقصون تقارا لا إسياس ود فلانساي اوه ود فلانسا فتح وطرقت حلب ህዝባው ሰራዊት ሓርነት ኤርትራ ሓሙሽተ ተኸታታሊ ወራራት ደርግ መኪቱ ነቲ ገዚፍ ወራራት ሰራዊት ሓይሉ ምሳጉደሎ ኣብ ታሕሳስ 1979 ኣብ ግንባር ናቕፋ ተበግሶ ፀረ መጥቃዕቲ ክወስድ ዝወሰኖ መሰረት እቲ ብኽልተ ታሕሳስ ወጋሕታት ዝጀመረ ሓያልን በርቃውን መጥቃዕቲ ብፍላይ ኣብ ማእከላይን የማናይን ግንባር ቀልጢፍ እዩ ሰሊጡ ተጋዳላይን ሰራዊት ፀላኢ ኣብ ቅድሚ እምባ ደንደን ካብ ዝደኮኖ ሰንሰለታዊ ዕርድታት ኣልቂቑ ካብ ሙሉእ እቲ ጎቦታት ኣጽዲፉ ኣብ ሓፂር ግዜ እዩ ናብ ሩባ ሕዳ ያቲፍዎ ብጸጋማይ ሸነኽ ድማ ካብቲ ዓቢ ጎቦ ኮሚንታንግ ጸራሪጉ ክሳብ በያን እንዳ ጀማሂር ዝበሃል ቦታታት ደፍኦ ኣብ ካልኣይ መዓልቲ ናይቲ ውግእ ሓይልታት ናብ ስትራቴጂያዊ ጎቦ እትሓለብብ ምስ ተጸግዓ ግን ሓያል ብድሆ ኣጋጢሙ ብዙሕ ህይወት ዝተኸፍሎ ተረጋጋሚ ፈተነ ተኻየደ ናብቲ ብዘይካ ሓንቲ ቀጣን መእተዊት ካልእ መገላበጥ ዘይነበሮ ተረርቲ ጎቦታት እትሓለብብ ምውፃእ ኣይተኸኣለን ኣብዚ ስትራቴጂያዊ ቦታ ጎቦ እትሓለብብ ከምዚ ዓይነት በዳህ ኩነታት ከጋጥም ፋልማ ኣይነበረን ኣብ ሳልሳይ ወራር እውን ህዝባዊ ሰራዊት ኣብ ልዕሊ ተሃንዲዱ ናቕፋ ክቋፃፀር ዝመፀ ወራሪ ፀላኢ ፀረ መጥቃዕቲ ወሲዱ ንድሕሪት ምስ መለሶ ጎቦ እትሓለብብ ንምቁፅፃር ዝተኻየደ ፈተነ ስለ ዘይተዓወተ ተጋዳላይ ካብ እግሪ እትሓለብብ ናብ ቦትኡ ተመልሰ ኣብዚ ናይ ታሕሳስ 1979 ውግእ ከዓ ብሰንኪ እትሓለብብ ንድሕሪት ምምላስ ከየጋጥም ኣብ ተጋዳላይን ኣዘዝቱን ዓብዪ ወጥርን ስጋኣትን ፈጢሩ ነበረ እቲ መጥቃዕቲ ከምቲ ዝተወጠነ ዕዉት ኮይኑ ኣብ ሩባ ሕዳይ ተኸሚሩ ዝነበረ እልቢ ዘይነበሮ ኣፅዋራት ፀላኢ ኣብ ትሕቲ ቁፅፅር ህዝባዊ ሰራዊት ከኣቱ እንተኮይኑ እምበኣር ስትራቴጂያዊ ዕርዲ እትሓለብብ ግድን ክትሓዝ ነይርዎ ነዚ ዘጋጠመ ሓያል ብድሆ ንምፍታሕ መሬት ኣብ ምምሳዩ ናይ ላዕለዎት ኣዘዝቲ ኣኼባ ተፀውዐ ወዲ ፍላንሳ ዝርከቦም ዓሊ ብርሂም ውጩ ወዲ ቃለይን ካልኦት ሓለፍቲ ኣብቲ ኣኼባ ተረኺቦም ነበሩ ነቲ ኣኼባ ዝመርሑ ኣባላት ፖለቲካዊ ቤት ፅሕፈት ኣዛዚ ግንባር ናቕፋ ዓሊ ሰይድ ዓብደላ ላዕለዋይ ወታደራዊ ሓላፊ እብራሂም ዓፋን ጴጥሮስ ሰሎሞንን እዮም ክሳብ ሕጂ ብዝተገብረ ፈተነ ክንዕወት ኣይከኣልናን እዛ ቦታ እዚኣ ካብ ዝግባእ ንላዕሊ ተሪራትና ኣላ ስለዚ እንታይ ንግበር ዝብል ሓሳብ ቀንዲ ዛዕባ ኣኺቦኦም ነበረ ዝተፈላለዩ ሓሳባት ፈሰሰ ሽዑ ድማ እዩ ኣዛዚ ብርጌድ 58 ዝነበረ ስውእ ተጋዳላይ ኢሳያስ ተወልደ መድህን ወዲ ፍላንሳ የተሓለበብ ክንቋፃፀራ እንተኮይና ብፀጋም ብጎላጎል ናሮ ተጠዊና ንፀላኢ ብድሕሪኡ ብዘይተፀበየ ኣንፈት ክንመፁ ኣለና ካልእ ኩሉ ተፈቲኑ እዩ ዝከኣል ኣይኮነን ክብል ቁርፂ ሓሳባቱ ገለፀ ወዲ ፍላንሳ እቲ መደብ ናይ መጥቃዕቲ ካብ ዝንገሮም ጀሚሩ ናብ ዕርታት ፀላኢ እናቐረብካን ብድሕሪኡ እናተጠወኻን ኣብ ዝካየድ ዝነበረ ስልያዊ መፅናዕትታት ምስ ሕሉፍ ተመክሮ ብምዝማድ ንጉዳይ ተሓለብብ ብቐፃሊ ሓስበሉ እዩ ነይሩ እንተኾነ እቲ ከም ናይ መወዳእቲ ኣማራፂ ዝሓዝቦ ዝነበረ ስልቲ ውግእ ብቐሊሉ ክትግበር ዝከኣል ኣይነበረን እቲ ሓለብብ ክበሃል እንከሎ ሓደ ጎቦ ጥራይ ኣይኮነን ካብ ሰሜን ንደቡብ ዝውርወር ሰንሰለታዊ ታባታት ዝነበሮ ገልጣም ጎቦ እዩ ሰራዊት ፀላኢ ነዊሕ ዝዓረደሉ ከም ምዃኑ መጠን ከዓ ነቲ ቦታ ከም ከብዲ ኢሉ ስለ ዝፈልጦ ስትራቴጂያዊ ኣገዳስነቱ ብምግንዛብ እውን ብዝሒ ዘለዎ ሰራዊት ኣሰሊፉሉ ዝነበረ
በዚ ምክንያት ወዲ ፍራንሳ ዘምጽኦ ሓሳብ ምትግባሩ ኣዝዩ ከቢድን ሓደገኛን እዩ ነይሩ ግን ከዓ ካልእ ኣማራፂ ስለ ዘይነበረ ናይ ወዲ ፍራንሳ ስልቲ ውግእ ኣብ መወዳእታ ደገፍ ረኺቡ ላዕለዎት ኣዘዝቲ እውን ተሰማምዕሉ ንእቲ ሓለብ ብድሕሪት ጠጠው ኢኻ ንምጥቃዕ ክንደይ ዝኣክል ሓይሊ የድሊ ኣብ ዝብል ነጥቢ ምስ ዘተዮ ከዓ ነዚ ብእግሪ ብዙሕ ሰዓታት ተጓዒዝካ ብድሕሪት ናይ ምጥቃዕ ውግእ ተጋዳላይ ኢሳያስ ተወልደመድህን ወዲ ፍራንሳ ባዕሉ ክመርሖ ተመዘዘ ነዚ ፍሉይ ስርሒት ዝተሓርያ ካብ ብርጌድ 58 ካልኦት ብርጌዳትን ዝተዋፅአ ሓይልታት ከካብ ዝነበሩ ኣኸባቢ ወሪደን ኣብ ሩባ ምስ ተኣኻኽባ ወዲ ፍራንሳ ከም ናይ ወትሩ ባህሪኡ ሓፂር ቃላት እዩ ተዛሪቡ ፀላኢ 20 ኪሎ ሜትር ደፊእናዮ ኸነብቅዕ ኣብ 20 ሜትር ደው ኣቢልና ኣሎ ውፅኢት ናይ ዝውግእ እዚ ከዓ መላእ ህዝቢ ኤርትራን ፈተውትናን ኣፎም ከፊቶም ዝፅበይዎ ዘለዉ እዩ ስለዚ ንፀላኢ ንቕተሎ ዶ ንምሓሮ መልስኹም ንቕተሎ ምዃኑ ፈልጥ እየ እቲ መልሲ ግን ብዘረባ ዘይኮነ ጽባሕ ንግሆ ብቦምባ ይኸውን ያላ ንበገስ እቲ መሪርን ከቢድን ውግእ ተሓለብብ ብኸምቲ ኣቐዲሞም ሰውዕሎ ዝተረኽቦ ከቢድ መስዋዕቲ ተኸፊልዎ ብኣንፀባረቕ ዓወት ተዛዘመ እዚ ፍጻመ እዚ ንወተሃደራዊ ብቕዓትን ተወፋይነትን ወዲ ፍራንሳ ዘመስከረ ንህቡብነትን ተፈላጥነትን ዝያዳ ዘድመቐ ኣብ ታሪክ ቃልሲ ህዝቢ ኤርትራ ፍጹም ዘይሃስስ ተዘክሮ ዝገደፈ ኣዝዩ ዕዉት ፍጻመ እዩ ተጋዳላይ ኢሳያስ ተወልደመድህን ወዲ ፍራንሳ ግን መን እዩ ተጋዳላይ ኢሳያስ ተወልደመድህን ወዲ ፍራንሳ ብ14 ሓምለ 1953 ኣብ ኣኽሩር ተወሊዱ ኣዲኡ ወይዘሮ ዘውዳ ሓየሎም ይበሃላ ዝዓበየሉ ቦታ ግን ደቀ ምሓረ እዩ ኣቡኡ ፖሊስ ፊናንሳ ብሉሙዳት ጸዋዓ ፍራንሳ እዮም ነይሮም ይኹን እምበር ኣብ ሕርሻን ወፍሪ ጥሪትን እውን ይነጥፉ ስለ ዝነበሩ እታ ስድራ ማእከላይ ደረጃ መነባብሮ ነበራ ኢሳያስ ክሳብ ታሽዓይ ክፍሊ ኣብ ደቀ ምሓረ ምስ ተማሃረ ብ6 ሓምለ 1969 ናብ ሰውራ ተሰለፈ ካብቶም ቀዳሞት ተጋደልቲ ካልኣይ ወገን ህዝባዊ ሓይልታት ድማ እዩ ኣቃውማ ሰራዊት ህዝባዊ ሓይልታት ብደረጃ ሓይልታት ኣብ ዝነበረሉ እዋን ወዲ ፍራንሳ ኣብ ሓይሊ ግርማይ መሓርን ሓይሊ ዮሃንስ ጆን ምስ መቋም በጠሎኒታት ከዓ ኣብ በጠሎን 111 7 ብዝተፈላለየ ጽፍሒ ሓላፍነት ድሕሪ ምግልጋል ምስ መቋም ብርጌድ 58 ኣዛዚ ናይታ ብርጌድ ኮይኑ ተመዘዘ ኢሳያስ ወዲ ፍራንሳ በቲ ህዱእን ዓቃልን ባህሪ እዩ ዝፍለጥ ሕጉስ ኮይኑ ብቐጻሊ ናይ ምምሃርን ነብስኻ ናይ ምምዕባልን ልዑል ድሌት ነበሮ ምቑሉል ህይወት ዝመርፅን ዘዘውትርን ብደረጃ መዝነቱ ሓለፋ ዘይደሊ ነፍሲ ፍትወት ፈጺሙ ዘየጥቅዖ ሰብ ነበረ ቁመቱ ሕፅር ኢሉ ኹነሱ ኣብ ጉዕዞ እግሪ ዝዳረጎ ዘይነበረ ስሉጥ መራሻ ይነበረ ምስ ዝነበሮ ናይ ምምርማርን ምስትውዓልን ባህሪ ንውትድርና ነዊሕ ናይ ወግእ ተመክሮ እናሓወሰ ብስነ ፍልጠት ክርእዮን ከንብቦን እዩ ዝፍትን ወተሃደራዊ ብቕዓትን ገዛእ ነብሱን መላእ ኣሃዱኡን ክብ ንምባል ብልዑል ትግሃት ሰሪሑ ዘስርሕ ተዋጊኡ ዘዋግእ ኣብ ትሕቲኡ ንዝርከቡ ሓለፍቲ ይኹን ኣባላት ከዳይም ይኹኑ ሓደስቲ ሓድሕድ እናተመሃሩን ተመክሮ እናተለዋወጡን ተዋሃይዶም ክሰርሑ ዝምዕድን ዘተባብዕን ጅግና ኣብነታዊ ሓላፊ እዩ ነይሩ ወዲ ፍራንሳ እዚ ብንእሽቱን ኣብ ገድሊ ተጸንቢሩ ኣብ ገድላዊ ህይወት ዝጎበዘ ውፉይን እምብዛ ፍቱውን ተጋዳላይን መራሒ ውግእን ኣብ 1983 ግጥም ሰላሕታ ወራር ውግእና መርሐን ከሎ ኣብታ ብናይ ሬድዮ ርክብ መፀውዒት ስም ዝወፃ ክሳብ ሎሚ ባሕሪ ተባሂላ እትፍለጥ ቦታ ብ10 ሓምለ 1983 ተሰውዐ ፈጻምቱ ተጋዳሊት ምርያም እድሪስ ጓልማማ እውን ኣብቲ ወራር ብክንፍሮራ ሓባብ ኣብ ዝተኻየደ ውግእ ምስዋኣ ካብ ዝኽሪ ተጋዳላይ ዘይሃስስ ፍሉይ ፍጻመ ነበረ ዘለዓለማዊ ዝኽርን ክብርን ሰማዕታትና ወትር ዓወትን ሓፋሽ ምንጭ ጽሑፍ መጽሓፍ ዛንታታት ተመክሮ ገድሊ ቅጽ 7 ሕሊላ ኣብ ቁፅፅሩ ከይኣተወት ተረፈት በዚ ድማ ህዝባዊ ሰራዊት ነቲ ውግእ ኣቋሪፁ ናብ መከላኸሊ መስመሩ ተመሊሱ ዓረደ ብድሕሪኡ ኸኣዩ ራብዓይን ሓሙሻይን ወራራት ዝፈሸለ ድሕሪ ፍሽለት ሓሙሻይ ወራር
ፀላኢ ብኸቢድ ስለ ዝተሃስየ ሓይሉ ብመጠኑ ተጓዲሉ ን4 ኣዋርሕ ዝኣክል ዝኾነ መጥቃዕቲ ክፍጽም ኣይከኣለን። ህዝባዊ ሰራዊት ድማ ንፀላኢ ኣጸቢቑ ንምድኻም ካብ ቋወም መከላኸሊ መዝገቡ ወፂኡ ናይ መጥቃዕቲ ተበግሶ ወሰደ። ዕለት ተበግሶ 2 ታሕሳስ 1979 ክትከውን ተመርፀት። ተጋዳላይ ምሕረት ኣብ ነጋሲ ጨጊር ወዲ ጨጊር ናይ ካርታ ትምህርቲ ተሳቲፉ ምስ ወድኡ ተበግሶ ክወስድ መደብ ከም ዘሎ ተገልጸሉ። ተሳተፍቲ ናይታ ኮረስ ምስ ተመረቑ ኣብቲ ዝመሃሩሉ ዝነበሩ ጣብራ ከይወዓሉ ከይሓደሪኦም ናብ ድፋዕ ኣምሪሖም ናብ ሃርታቶም ከኣትውን እቲ ፀረ መጥቃዕቲ ክጅምርን ከኣ ሓደ ኾነ። ተጋዳላይ ምሕረት ኣብ ወዲ ጨጊር ኣብ ብርጌድ 77 መራሒ ሓይሊ እዩ ነይሩ። ምስ ኮሚሽነር በጦለኒ መሐመድ እብራሂም ብምዃን ሓይሉ ሒዙ ምስ ኣሃድታት ብርጌድ 58 ብፀጋማይ ክንፊ ከኣቱ እተን ክልተ ማለት ካልአይትን ሳልሰይትን ሓይሊ ናይ በጦለኒኦም ድማ ብየማናይ ክንፊ ከኣቱ እዩ ተመዲቡ። እቲ መጥቃዕቲ ብየማን ብእምባ ደንደን ሓሬና ቀብሪ ጻዕዳ ፋርኔሎ ማለት በቲ ብርጌድ 51 ብርጌድ 77 ብርጌድ 70 ኣሲረናሉ ዝነበራ ቦታ እዩ ተጀሚሩ። ማእከላይን ፀጋማይን ግንባር ማለት ከባቢ ጽርግያ ናቕፋ ንፀጋማይ ግንባር ጨጓር ካባን እንዳድባለን ከኣ ምዕባለ የማናይ ግንባር ተራእዩ ክጅምር ተወሲኑ። 2 ታሕሳስ 1979 ወጋሕታ ብየማናይ ክንፊ መጥቃዕቲ ክጅምር ከሎ እምበኣር ኣብ ፀጋማይ ግንባር ዝነበረት ሓይሊ ወዲ ጨጊር ኣብ ውግእ ኣይኣተወትን። ለይቲ መጥቃዕቲ ፀጋማይ ክንፊ ምጀመረ እውን እንተኾነ እቲ ሓይሊ ተጠባባቒት ሪዘርቫ እያ ነይራ። ተጋዳላይ ገብረኣብ ፀሃየ በኽሮፅየን ወዲ ፀሃየ ኣብ ብርጌድ 77 በጦለኒ 3 ሓይሊ 31 ካልአይቲ ጋንታ ካልአይቲ መስርዕ ተራ ተዋጋኢ ኮይኑ እዩ ኣብዚ ተበግሶ እዚ ምስታ ብርጌድ 77 መፂኣ ብርጌድ 58 ዝተለፈሰ ሓይሊ ተሳቲፉ። ብፀጋማይ ክንፊ ዘጥቃዓ ኣሃዱታት ቀዳማይ ድፋዕ ፀላይ ኣፍሪሰን ንኮሜንታን ክድብድባን ከለዋ እቲ ሓይሊ እግሮም ትስዕብ ነበረት። ኮሜንታግ ሓሊፍካ ንናሩ ኣብ ዘውፅእ ናይ ቀደም ጽርግያ ምስ በጽሑ እቲ ሓይሊ ነተን ኣብ ውግእ ዝወዓለ ኣሃዱታት ብርጌድ 58 ተደረበተን። 3 ታሕሳስ ጅሚና ክብል ተዛረቦ። ወዲ ጨጊር ትእዛዝ ተቐቢሉ ንሓይሊ ወዲ ገንዘቡ ብሸነ ኸይማን ጉልባብ ገብረላ ተዳለወ። ኣብ መንጎቲ ዝነበሮ ወታን እትሓለብብን ዓብዪ ሩባ ኣሎ። ንዕኡ ሰንጢቕካ ንጎቦ እትሓለብብ ምድያብ ከቢድ እዩ ነይሩ። እታ ንእትሓለብብ መእተዊ ዝተመርፀት መንገዲ ፀባብን ኣጻድፍን ኣብ ርእሲ ምዃና ኣንቀርያ ካብ 4 ክሳብ 6 ሰባት ጥራያ ኣብ ሓደ ግዜ ከተእቱ ትኽእል። ናብኣ ዝቐንዐ ብረታት ፀላኢ ድማ ኣሎ። ሓይሊ ወዲ ገንዘቡ ጋንታታት ወዲ ጨጊር ብብርየን ጉልባብ እንዳገበራላ ናብዛ ቀጣን መዳይቦ ተንቀሳቐሰት። እንተኾነ ተኽሲ ፀላኢ ዝሕልፍ ኣይነበረን። እቲ ሓይሊ በብተራ ኣባላታ እናሰደደት ትፍትን እሞ ትምለስ። ዳርጋ ሙሉእ መዓልቲ ትምርብራብ ቀጸለ። ኣጋሚሸት ወዲ ጨጊር ሓገዝ ክሰድድ ተኣዘዘ። ሰብ ስደዱ ብሉና ኣለዉ ብሎ ራድዮ ኦፐሬተር። ክንደይ ክትሰደልኩም? ሓንቲ መስራዕ ወዲ ጨጊር ሓንቲ መስርዕ ለኣኸ። እታ ዝተላእከት መስርዕ ናብቲ ኣሸጋሪ ቦታ ኣተወት። ኩላ መስዋዕትን መውጋእትን ኮይና ኣይተመልሰቶም። ደጊሙ ካልእ መልእኽቲ መፀ። ሕጂ ኸኣ ካልእ መስርዕ ስለዱ እታ ቀዳመይቲ መስርዕ ከ ሓተት ወዲ ጨጊር። ደሓን ናታ ፀብጻብ ክንነግረካ ኢና መስርዕ ጥራይ ስለድ። ካልአይቲ መስርዕ ተዋፂኣ ተላእከት። እዚኣ እውን ከምታ ቀዳመይቲ መስርዕ መውጋእትን መስዋዕትን ኮነት። ሳልሰይቲ መስርዕ ሰዓበት። ለውጢ የለን። እትሓለብብ እንተሒዝካ ኣብ ሩባ ሓዳይ ዝነበረ ሰራዊት መካይንን ኣፅዋርን ፀላኢ ተደምሲሱ ማለት እዩ። ስለዚ እቲ ውግእ ወሳኒ ብምዃኑ ነቶም ተጋደልቲ ናይ ሞትን ሕያትን እዩ ነይሩ። ተጋዳላይ ሙሳ ኑር ሕሴን ሙሳ ምስታ ወዲ ጨጊር ዘበገሳ ሳልሰይቲ መስርዕ ዝነበረ ኣባል ናይቲ ሓይሊ እዩ ነይሩ። እታ መስርዕ ኣባላታት በብተራ እናሰደደት ንልዕሊ 2 ሰዓትን ፈረቓን ዝኸውን በቲ ሒዛቶ ዝነበረት ቦምባታት ተዋግአት። ግን ኣይሰለጣን። ክሳራ ምስ በዝሐ ላዕለዎት ሓለፍቲ እቲ መጥቃዕቲ ክቋረፅ ኣዘዙ። الو على هذا هو بركة عمل هذا
سمعني بزلها هونكا ببزح قلو أو حزلني هذا عركي ببزح قلو وحزلن ألو على ساعة ثلاثة ناي مشيت كأ نتيبوتو كمل لزه كنز نبرة سراوي صلاقي أما كل خالته تصميدو ما مسيو مصبحيت نقوه صلاقي عقمو صوبو أو هايدو صرمت قعت فنوه يخون مبر تقادلتو نفتنو أمكنهم متقعتهم بمقصان كساب قبو اتحالب ببابصحوه شعوب لا هادتات برقيد 58 اتحالب بابن مقصصار تدقاقام هجومات هكايدا اتحالب بابن بحاس كلتا معالت حيال فتنو كوانت تقبري اتاقدون محلل تابا شعونا أغلطت مريت عين مسحازي اتنا ببري تحالب ببزنبرا هادتات أمتزبط حوك حزات حبرا نمو أو أحدرا حيلو ودي جاقير بساقا ما يجعف يعني را ودي جاقير حانت حسب مزعتو نقوه متقعتك قطل سلازقوني أب كل شعو زقوي أقدمو أب كلمو أب زنبرت كجد حانت قانتا أحلفك حدر مدبي اتن كلتا قانتا خاا بدحي أخمز حدرا قبري اتحالب بب أفرق كيلومتر أب زينو وحرقت معدو الرأي ونبرت يخون مبر نقوه وقعتا زي كم ودي جاقير زحاسبو يقاتيمو عبالات تقدمي زحالفت قانتا وقعتان متقعت لا تشواشو كلو زي تتصبي وصل ايصر متقعت وسده ات متقعتي بغني ابتن بدحري زنبرا غانتاتات يجميرو مريت حوت اقدا ودي جاغير بتاب قلميت زحادرت غانتا يقسنن يقداس اتا قلميت زحادرت غانتا بدحريا ابتن كلتا غانتاتات زغدفتلو بوتا متقعت توسيدو مسرعيت نصلاي بدحري صعصع تخصفنوتلو ات متقعتي زفنو سراويت كا بتخصينا إذا كانت أنا بتزمتكم من لست قصبة بدحرزي بتينا بتحلب بزود ترتر كموجيكا كونه أتي كاب جبوت حلب بزفنو زنبرة برتع دبداب مرترات استفعل برتاتن كعكتم هيك أعلن نبت حلب بكوت حوني 5 متر رحكت مستروفهم جن كابل عليه تأزاز نتأ كوميسار برجيد 58 تجارلاي هايلي سامئيل شاينان بصوتن يوم بريد يركب تأزازم حلاليفهم دائما يا زاقم ميت حالي فازل لحيلي نعبرجي 7 حيل ودي شاقير دو بلوا سلام انتاي بلو ودي شاقير ودي جنزبو ما أكلنا حيلنا نعبرجي 58 ودي شاقير نصحاتكم تبوتاي تفلطونيهم نحنا سنن نفلطون نسخهم اتوه ودي شاقير يتأتوا وينزلونا زلو نسخة حيلك حيث كان يمان زرقح بل نحنا هنهج الو والله على هذا سمعني مريت كبدا ارجو يا زلزلة بعد وقت تتقميها الو اسمرا مرحبا بركة وبركة اسمعني اسمرا سمعت له ابدا لغا أطعن كلام تحب له خد ارجعوتي انا غريب له غريب له سمعني زغدني خاطر له خميس مدن لغا زغدني له بجا بركة بدنين كاتو كده تقولوا أنغو بنابا يبرالو كريم كابزم نايقونا قالو خادم أبي كيس عالم كلام نزمنا سقالاتي فعليهم ومريت غبدات بوخي أسل زلا بعد خطة تقاميها تاب مطر مسوعة الموقعة زقات مع أهالو تقالالاي موسى اسم سيخاف تختوا قول زو على بوتا خطوات سنكلا دمس فنجي تسمعي تقالالاي موسى يرقي صوا أقارو بخبير سلازو قصر خاء ناب حكمنا توسلي زبصح أبالاتنا يتمسرعقن ناب بوتو تملسو حموش تتحساس بخمس عينات وطرح حلفت سلاقون مسمسي أبداق ممود دابن بالعلو قاعتن قد تتصميدو تبزي عرفت تزفن وزن ورد بدابن تخصن استفل عليه برتاتن النازح على خدي صباحيت تمتقعت وقحتا جمرمو قبر مرسي صلاي كابتن اي كلمه مع علت استعطاطف كونه تقادلتنا تصرف وريدوم بس يافت طويون كتقعو كان تفتنو صار متقعت صلاقن هاسيا وردلهم يتحلب بزح واغا تخفيلوا خبق فتصيما سلا زقبصت قدو مقيار قداس خوينو ترخبه
ኣዛዚ ግንባር ናቕፋ ተጋዳላይ ዓሊ ሰይድ ዓብደላ ዝርከቦም ላዕለዎት ወተሃደራውያን ኣዘዝቲ ዝተሳተፉ ኣኼባ ተገብረ ኣብ ክንዲ ብቕድሚት ብጎላጉል ናሮ ብሱቱር ተጠዊኻ ንጸላኢ ብድሕሪት ምጥቅዑ ኣብ ዝብል ውሳነ ድማ ተበጽሐ እቲ ፍሉይን ምስጢራውን ዕማም ከዓ ኣዛዚ ብርጌድ 58 ተጋዳላይ ኢሳያስ ወዲ ፈላንሳ ክመርሖ ሓላፍነት ተዋህቦ እቲ ሓበሬታ ናብቶም ዝምልከቶም ኣዘዝቲ ሓይልታት ጥራሕ ተማ أركانات قبلي عيادات متكن بصوتي مصفيتي أركانات قبلي عيادات متكن بصوتي مصفيتي كذكر بفتي عالعيلة مالي وقعي ذانتا قدلي زي مستعزري قالون دوكالي تاريخ دخلبلي سيدين يا وحيطة صليلة المسلم سيبالك تنقي جلال وخطبر أبدي مرير قدر وصوتي كذكر مسحاس يمكركما خسر ومستنكر إتا محلل تابا تحلب أب جنبار نعفا ጸላኢ ብጽኑዕ ዓሪድላ ዝነበረ ብራኽን ገዛኢትን ጎበያ ኣብ ኣኾንካ ክልተ ማይ ኩዖ ትርኢ ሩባ ሕዳይ በታ ሓደ ጎላጉል ናሮ በቲ ካልእ ካብታ ጎቦ ንደቡብ ገጽካ ክትጥምት ሸነኽ ጸጋም ነጎላጉል ናሮ ዘውርድ ሸለው ዝበለ ገደል እዩ ብየማን እውን ከምኡ ናብ ሩባ ሕዳይ ዘንቈልቁል ሃው ዝበለ ጸድፊ እዩ መደየቢታ ሓንትን ቀጣንን መንገዲ እያ እቲ ዝተረፈ ክፋላ ዓበይቲ ኣኻውሕን ኣጻድፍን እዩ ኣብ ግዜ ሳልሳይ ወራር ብዕለት 13 ዝፍለጥ ፍጻሜ ኣሎ ህዝባዊ ሰራዊት ናይ ምዝላቕ መስርሕ ወዲኡ ኣብቲ ናይ መወዳእታ ዕርዱ ክኸውን ዝመረጾ ከባቢ ናቕፋ ድሕሪ ምዕራዱ ሰራዊት ጸላኢ እግሩ ስለ ዝሰዓበ ብጸረ መጥቃዕቲ ንድሕሪት መሊሱ መከላኸሊ መስመሩ ከደልድል ወሰነ በቲ ዝተወስደ መጥቃዕቲ ተበግሶ ጸላኢ ካብ ጎቦታት ናቕፋ ተጸሪቡ ናብ ሩባ ሕዳይ ገጹ ተደፍአ ኣብዚ ውግእ እዚ اتحلبب أقداسي استراتيجيات بوتا بمنبارا كتتحاز نيروا انتخوني كابزع بعلت 13 اتفلت وقع اتحلبب نتقال